ኣብ ዓለምና ዘለው ሰለስተ ዘገርሙን ዘፍርሑን ሚስጥራዊ ቦታታት ሳጊድ መልሲ ዘይተረኸበሎም። ሰላም ከመይ ቀኒኹም ክቡራት ተኸታተልቲ እዚ ቻናል። ኣብዛ ንነብረላ ዘለና ዓለም ወዲሰብ ክበፅሖም ዘይደፈረ ሳይንስ ክፈትሖም ዘይከኣለ እሞ ድማ ዘፍርሑ ሚስጥራዊ ቦታታት ከም ዘለው ትፈልጡ ዶ? ሎሚ ሰለስተ ካብቶም ኣዝዮም ዝገርሙ ቦታታት ሒዝናልኩም መፂና ኣለና። ክሳብ መወዳእታ ምሳይ ጽንሑ። ደሴት ኣትማን ብራዚል። እዛ ደሴት ኣብ ገምገም ባሕሪ ብራዚል ትርከብ። እቲ ሚስጥር ድማ ኣብ 1 ስኩዌር ሜትር ጥራይ ካብ 1 ክሳብ 5 ዝኣኽሉ ኣዝዮም መርዛማት ኣትማን ይርከብዋ። መንግስቲ ብራዚል ዝኾነ ሰብ ናብዚ ደሴት እዚኣ ከይኣቱ ብሕጊ ኣጊዱ እዩ። እቶም ኣትማን ዘለዎም መርዚ ናይ ወዲሰብ ስጋ ሓፂር ግዜ ከም ዝመክኽ ክሳብ ናይ ምምሳን ዓቕሚ ዘለዎ እዩ ይበሃል። ስለዚ እዛ ደሴት ንወዲሰብ ኣዝያ ሓደገኛን ክትከዳ ዘይትኽእልን ቦታ ተባሂላ ኣብ ቅድሚት ተሰሪዓ ትርከብ። ካልኣይ ሽንጥሮሞት ኣሜሪካ። ኣብዛ ቦታ እዚኣ ዘገርም ተፈጥራዊ ክስተት ይርአ። ንሱ ድማ ተንቀሳቐስቲ ኣእማን እዮም። እዞም ኣእማን ብዘይ ዝኾነ ይኹን ሰብ ወይ እንስሳ ከይተነኽኡ ባዕሎም ካብ ቦታ ናብ ቦታ ይንቀሳቐሱ። ኣብቲ መሬት ድማ ዝተጓዓዙሉ ምልክት መስመር ይሓድጉ። ሳይንቲስት ንዓመታት ምርምር እኳ እንተገበሩ እዞም ከበድቲ ኣእማን ብኸመይ ርሕቐት ከም ዝጓዓዙ ክሳብ ሕዚ ሙሉእ መልሲ ኣይረኸቡሉን። ደሴት ሴንቲነል ህንዲ። እዛ ደሴት ምናልባት ኣብ ዓለም እታ ዝዓበየት ምስጢር ክትከውን ትኽእል እያ። ኣብዛ ደሴት ዝነብሩ ሰባት ምስ ዘመናዊ ዓለም ዝኾነ ይኹን ርክብ የብሎምን። ዝኾነ ሰብ ናፍታ ደሴት ክጽጋዕ እንተፈቲኑ ብምሳር ተወጊኡ ይቕተል። ቋንቋኦምን ባህሎምን ኣነባብሮኦምን ንዓለም ክሳብ ሕጂ ምስጢር ኮይኑ ተሪፉ ኣሎ። ክቡራት ተኸታተልትና ካብዞም ሰለስተ ቦታታት ኣየናይ ዝያዳ ኣገሪምኩም ርእይቶኹም ኣብ ኮሜንት ጽሓፉለይ። እዚ ቪድዮ እንተደኣ ፈቲሕምዎ ላይክ ምግባር ኣይትረስዑ። ንቻናልና ሓደስቲ እንትኾንኩም ድማ ሳብስክራይብ ብምግባር ስድራቤት ኩኑ። ኣብ ዝቐፅል ቪድዮ ክሳብ ንራኸብ ሰላም።